ዓለምና ክሳብሎም ካብ ዝረአየቶም ንዘጋጠሞም ስንክልና ብምብዳህ ሕልሞም ካብ ዘጋሃዱ ናይ ኩሉ ግዜ ብሉጽን ፍሉይን ተመራማራይ ንኹሉ ፍጡር ወዲሰብ ናይ ህይወት መምህር ዝኾነ ንሓድሽ ለውጥን ምህዞን ዝተፈጥረ ደቂ ሰባት ኣብ ልዕሊ ምድሪ ዘለዎ ኣረኣእያ ተገንዚቡ ብሓገዝ ቴክኖሎጂ ኣብ ልዕሊ ምድሪ ንዘለና ኣረኣእያና ተሓሳስባን ናብ ቁኑዕ መንገዲ ዝቐየረ ብዘይካቲ ብሳይንሳዊ ምርምር ንደቂ ሰባት ሓድሽ ግብራዊ ትምህርቲ ዘተኣታተወ ነቲ ረቂቕ ናይ ህይወት ትምህርቲ ማለት ተስፋ ሞራል ፍቕሪ ሓቦ ጽንዓትን ተወፋይነትን ክምህርን ከስንቕን ዝኽኣለ ዓለምና ክትርስዖም ዘይትኽእል ፍጡር ወዲሰብ ክንሱ ካብ ፍጡራት ደቂ ሰባት ጸብለል ዝበለዩ ስቲቨን ሃውኪንግ ስቲቨን ሃውኪንግ ካብ ምሁራት ክንሶም ወትሩ ክንመሃር ካብ ዝብሉ ስድራ ቤት ዝተወልደን ዝዓበየን ሰብ እዩ ኣቦኡን ኣዲኡን ካብ ኮሌጅ ብዲግሪ ማዕርግ ዝተመረቑ ኮይኖም ኣብ ስቲቨን ዝተወልደላ ስድራ ቤት ትምህርቲ ልክዕ ከም መግቢ ክዳን ከምኡን መዕቆቢ ገዛ እቲ ራብዓይ ኣገዳሲ ረቑሒ ንምንባር ተባሂሉ ካብ ዝእመነሉ እዩ የግዳስ ስቲቨን ኣብ ግዜ ንእስነቱ ኣብ ልዕሊ ኣካዳምያዊ ትምህርቲ ተገዳስነት ዘይነበሮን ክሳብ ወዲ 8 ዓመት ዝበፅሕ እውን እንተኾነ ኣንቢቡ ክርዳእ ዘይክእል ዓይነት ቆልዓ ነይሩ እዚ ክብል ከለኹ ግን ኣብቲ ዝነበሮ ዕድመ ንዝህሉ ማንም ፍጡር ብልምዲ ደኣ ቆልዓ ንብሎ ኮይና እምበር መምሃራኑስ ብዘይካቲ ዘመዝግቦ ዝነበረ ኣዝዩ ትሑት ውፅኢት ነጥቢ ኣተሓሳስብኡ ናይ ቆልዓ ከም ዘይኮነ ክርድኡ ክኢሎም ነይሮም ንሶም ስቲቨን ኣብ ውሽጡ ሓደ ኣዝዩ ፍሉይ ወይ ድማ ጂነስ ዝኾነ ኣመለኻኽታይ ዘለዎ እዮም ዝብሉ ኣብ ዝወሃቦ ዝነበረ ናይ ኣካዳሚ ትምህርቲ ዘይኮነስ ኣብ ትምህርቲ ወፃኢ ኣብ ደገ ብዝኽሰቱ ነገራትን ፍጻሜታትን ከምኡውን ምንቅስቓስ ናይ ነገራትን እዩ ዘስተውዕል ነይሩ ጠንቂ ውፅኢት ድኹም ዝኾነ ነጥቢ ኣብ ትምህርቱ ድማ ምጽናዕ ገዲፉ ሓደሽቲ ነገራት ኣብ ምምሃዝ ተጸሚዱ ይውዕል ስለ ዝነበረ እዩ ንሱ በቲ ዝምህዞም ዝነበረ ሓደስቲ ነገራት ኣብ ቤት ትምህርቱ ኣንስታይን ትብል ሳጓ መጸውዒት ክትለግቦ ክኢሉ ነይሩ ካብዚ ዝቐጸለ እንተ ነይሩ መምሃራኑ ነቲ ዝግደሰሉ ነገራት ብደቂቕ ምስ ዝተብሃሉ ወዲ 17 ዓመት እንከሎ ዓውዲ ፊዚክስን ኬሚስትሪን ከጽንዕ ኣለዎ ብምባል ናብ ኦክስፎርድ ዩኒቨርሲቲ ከሰጋግርዎ ኸኣሉ እሞኑ ይትእሞኑ ሕጂ እውን ናብ ኦክስፎርድ ዩኒቨርሲቲ ምስ ተጸንበረ ስቲቨን ኣብ ናይ ትምህርቲ መጽናዕቱ ኣዝዩ ዘይግደስን ካብ ሓደ ሰዓት ንላዕሊ ግዚኡ ንመጽናዕቲ ከም ዘየወፍን ይኾይኑ ቀዳማይ ዓመት ጻኒሒቱ ኣብታ ዩኒቨርሲቲ ኣዝዩ ኣሰልቻዊ ኮይኑ ይረኺብዎ ንሱ እንክብል እዚ ትምህርቲ እዚ ንዓይ ኣዝዩ ቀሊል እዩ ዘሎ ንዕቐዮ ዘይኮንኩስ ብግብሪ ፈቲንየን ሓሊፈየን ስለ ዝጸናሕኩ ጥራዩ በቃ ምድግጋም ይኾይንኒ ዝደጋጎሙ ነገራት ድማ ከሰልችውኻ ባህርያዊ ስለ ዝኾነ ወይ ንመማህርተይ ከቋናጽብ ኢለ ኣይኮንኩን እንተኾነ ግን ብዘይርዳእኒ ምኽንያት ፈሊጠየን ፈቲንየን ጸኒሕ ኣለኹ ስለዚ ንዝፈልጦ ነገር ንምንታይ ምስ መማህርተይ ኮይነ ይጽዕረሉን ወላ ስምዒት እውን ኣይፈጥረለይን እዩ ምኽንያቱ ኣብ ዘይበጻሕካዮ ነገር ክትበጽሕ ወይ ንዘይፈለጥካዮ ነገር ክትፈልጥ ጥራይኻ ብስምዒት ትጽዕርን ትጎይን ኣነ ድማ ስምዒተይ ኣብቲ ዘይበጻሕክዎ ክበጽሕ እዩ ዘሎ ስቲቨን ካብ ኦክስፎርድ ዩኒቨርሲቲ ተመሪቑ ንዝለዓለ ትምህርቲ ብዓውዲ ኮዝሞሎጂ ማለት ብኣማጻጽኣን ኣቃውማን ህዋ ወይ ድማ ዩኒቨርስ ንኸጽንዕ ናብ ካምብሪጅ ዩኒቨርሲቲ ይምሪሑ ኣብዚ ግዜ እዚዩ ድማ ብዙሕ ከይጸንሐ ስቲቨን ኣብ ኣካላቱ ኣጋይሽ ዝኾኑ ምልክታት ክርኢ ዝኽኣለ ካብ መልሓሱ ዘውፅኦም ቃላት ክቋላለፍዎ ዘረብኡ ኮልተፍተፍ ክብሎን ኣእጋሩ ኣብ ስግማሉ ግዜ ደርገፍገፍ ክብሎን ክደክምን ወላ እኳ ብኣግኡ ከስተብለሉ እንተዘይከኣለ ቀስ በቐስ ግን ክፈልጦ ይኽኢሉ ኩነታቱ ብቕልጡፍ እናበኣሰ ኣብ ዝመጻሉ ግዜ ድማ ብዙሕ ምርመራታት ኣብ ዝተገብረሉ እዋን ብኣሚዮትሮፊክ ላተራል ስክለሮሲስ ዝተባህለ ሕማም ከም ዝጠጠቐ እዩ ተጋሂዱ እዚ ዓይነት ሕማም ንጭዋዳታት ኣካላትና ዝቆጻጸር ክፋል ሓንጎልና ካብ ስራሕ ወጻኢ ምዝኸውን ዝኽሰት ዓይነት ሕማም ኮይኑ ጸኒሑ ድማ ናብ ሙሉእ መልመስቲ ወይ ድማ ፓራላይዝ ዲዚዝ ዝኸትል እዩ ብዘይ ዝኾነ ናይ ሕክምና ሓገዝ ድማ ክትዛረብ ክትንቀሳቐስ ክትምገብ ከምኡውን ከተስተንፍስ ኣብ ዘይትኽእለሉ ደረጃ ይውድቐካ ፈጣሪ ካብዚ ዓይነት ሕማም ይሰውረና ዝኸበርኩም ተኸታተልትና ኣብዚ እዋን እዚ ድማዩ ስቲቨን ሃውኪንግ በቶም ብቐረባ ዝከታተልዎ ዝነበሩ ዶኳትሩ እንተነውሐ 2 ዓመት ማለት ክሳብ ወዲ 21 ዓመት ዝኣክል ጥራይ
بهيوت كتصنح كم زخل استنغرو زخبركم تخاتاتلتنا فصوم يغبرلنا دا امبر نخلت عامت نخنبر تراي عدلالكا وي عدلالكي انت نبحال انتاي مبلنان مغبرنان اند عدا امبر رغصኛ يكونكون غلينا ناب عدس غيرنا بسلام كناتو تناسحنا نسترفنا وحدات غزي مستباسنا يم سبات تعريقنا مسدرا بيتنا تفقيرنا تحوشنا نابتا نعدقولنا ان مرحله ساعات دقيقه متتصبنا نيرنا يزبل ابزي غزي زغن مورال صنعات ናይ ዘይተሰዓርነት መንፈስ ዝምህረና ውሳኔ ስቲቨን ሃውኪንግ እንታይ ከም ዝነበረ ምክትታልና ንቀጽል ስቲቨን ካብታ ዝተነገረትሉ ሰዓታት ሒዙ ኣብ ሕማቅ ኩነታት ክስማዓካ ይኽእል እዩ ኢልና ሓሲብና ዘይንፈልጥ ስምዒት ተሰሚዕዎ ዶክተሩ ክሞት ምዃኑ ብስነ ፍልጠታዊ መንገዲ እንዳረጋገጽሉ ሕልሙ ከየግሃደ ንኸይሞት ተቃለሰ ምናልባት ሕልሙ ዘግደሉ ግዜውን ሕጅ ከም ዝኾነ ተሰምዖ ስቲቨን ሓደ ካብ ናይ ህይወቱ መርሓ ዝኾነ ዕላማ ኣምቢሩ ነይሩ እንተኾይኑ ሕልሙ ከየግሃደ ነዚ ዓለም ከይሳናበታ ጥራዩ ኣብ ህይወትና ንኣሽቱ ዝኾኑ ጸገማት ወይ ብድሆ ክጋጥመና እንከሎ ንኣሽቱ ዓወት ንኸነመዝግብ እዮም ዝኽእሉና ዝዓበየ ወይ ገዚፍ ዝኾነ ብድሆ ድማ ገዚፍ ዓወት ንኸነመዝግብ እዩ ዝሕግዘና እሞ እንቋዕ ዓብ ብድሆ ገጠመን ብምባል ክብርትዕን ካልኢት እውን እንተኾነት ግዜ ከየባኸነ ክትጽዕትን ከም ዘለዎ ይሓሊኑ ብምሉኡ ግዚኡ ድማ ንስራሕ ኣወፈዮ ንኽገርመኩም ካብዛ ሰዓት እዚኣ ፈሊሙ ድማ ስቲቨን ካብ ኣብ ቅድሚኡ ዝነበረ እዋን ንላዕሊ ንዓለም ብተስፋን ሞራልን ክነብራ ዝኽኣለን ምስታ ጄን ትበሃል ዓርኩ ዝነበረት ሰብ ሓዳር ክምስርትን ዝበቕዐ ሓንቲ ካልኢት እውን ትኹን ነታ ክትመውት ኢኻ ትብል ቃል ዘኪሩ መዓልቱ ክጽብጽብ ኣይዝከሮን እዩ ንሱ ካብዛ ዓለም ዝፍለየላ መዓልቲ ዘይኮነስ ሕልሙ ዘግህደላ መዓልቲ እዩ ዝጽበ ነይሩ ገለገለ ሰባት ወረ ምሁራትን ከይተረፉ ብዘጋጥሞም ሕማም ብዙሕ ከም ዘይሰሩ ምስተነግሮም ኣብ ዓለም ዝነበሮም ተስፋ በኒኑ ከምዛ ብሕጂ 1000 ዓመት ዝጽበዩ ዝነበሩ ነተን ዝተረፋ ግዚኦም ኒዕቆም ኣብ ዘየድሊ ጭንቀት ተሸሚሞም ነታ ዝተሓበርዋ ናይ ሞት መዓልቶም ብምቅልጣፍ ኣብዛ ዓለም ታሪኽ ከይገረፉ ይኸዱ ስቲቨን ንዓና ዓብ ትምህርቲ ይገዲፍልና ገዚፍ ዓወት ንኸነመዝግብ እንቋዕ ገዚፍ ብድሆ ገጠመን ብምባል እኳ እዩ ተዛሪቡ ምክንያቱ ዓወት ብዘይ መሰናኽል ጭራሽ ከም ዘይትመጽእ ስለ ዝኣምን ግን ተዛሪቡ ጥራይ ዘይኮነ ንዘረብኡ ብግብሪ ይርኢና ካብ በዓልቲ ቤቱ ጄን 3 ቆልዑ ወሊዱ ንሱ እንክብል ኣብ ህይወት ከም ዝናተይ ምስ ተኽሎታት ሞት ምስተራጸምካ ህይወት ከም ንህብ ኮይና መርዛ ሰዲዳ ትነኽሰካን ንዕኡ ምስ ሓለፍካ ድማ ከም ንህብ ኮይና መዓር ከም ትምገበካን ትገሃደልካ ልክዕ ከም ትቅድሚ ሕጂ ተዛኒኻ ትነብር ትጸንሕ እሞ ንህቢ መርዙ ሰዲዱ ምስ ነኸሰካ ነቲ መርዚ ንምውፃእ ነቲ ቆስሊ ድማ ንምሕዋይ ትገብሮ ቅድሚኡ ዘይገበርካዮ ላዕልን ታሕትን ኣብ ዓለም ድማ ብተመሳሳሊ ኣብ ህይወትካ መጽያ ምስ ነኸሰትካ ሽዑኢኻ ብዙሕ ነገር ክትገብር ከም ዘለካ ትፈልጥ ኣነ ብዘጋጠመኒ ናይ መልመስቲ ሕማም እናማረርኩ ዝነብር እንተኾይነ ንዘለዋኒ ግዜ ብኸንቱ ምጥፋእ ጥራዩ ስለዚ ምስ ሞትኩ ጥራየ ምንባር ዘቋርጽ እምበር ከይሞትኩ ንምንታይ ዘይነብር ሰባት ኩሉ ግዜ ብዝወረደካ ጸገም ካብ ምብዳህ ተቆጢብካ ተማርርን ተቆረምርምን ትውዕል እንትዳእ ኮይንካ ንዓኻ ዝኸውን ግዜ ይብሎምን ስለዚ ኣብ ከመይ ኩነታት ኣለኻ ብዘይገድስ ኣብ ዓለም እንተለኻ ክትነብር ከም ዘለካ ምእማን ጥራዩ ትነብር ከም ዘለካ ንምርግጋጽ ግን ሕልምኻ ንምግሃድ ትሰርሕ ከም ዘለካ እውን ክትፈልጥ ይግባእካ ስቲቨን ሃውኪንግ ሓደ ካብቶም ቀንዲ ፍሉጥን ህቡብን ዓለም ኣድኒቓ ካብ ዘይጸገበቶም ሳይንቲስት እዩ ኣብ ብላክ ሆልስ ማለት ናብ ብርሃን ጸርጊ ኾነ ግዛዕ ከምልጠሉ ዘይክእል ኣብ ህዋ ወይ ጋላክሲ ዝርከብ ኣካል ወይ ዞባ ዝኾነ ጸሊም ጉድጓድ ብዘካየዶ ተኣምራታዊ መጽናዕትን ኣብ መበቆል ህዋ ወይ ድማ ዩኒቨርስ ብዘካየዶ ዳህሳስን ኣብ ልዕሊ ሳይንስ ዘለና ኣረኣእያ ብትኽክል ዝቐየረ ኣብ ዓውዲ ሕክምናን ኣስትሮኖምን ካልእን ዓብዪ ኣስተዋጽኦ ንኽምዝገብ መሪሕ ተራ ዝተጻወተን ሰብ እዩ ህብብቲ ዝኾነት መጽሓፉ A Brief History of Time ኣብ ዝተሓተመትሉ ሓፂር ግዜ ጥራይ ልዕሊ 10 ሚልዮን ቅዳሕ ተሸይጣ ስቲቨን ኣብ ዓለምና ካብ ዝነበሩ ጸለውትን ኣነቓቓሕትን ደረኽትን ሰባት ኣብ ቅድሚት ካብ ዝጥቀሱ ሓደ እዩ ህይወት መንገዲ ዘይተኣደነ ዓወቱ ንሚልዮናት ሰባት ዘተባብዐን ተስፋ ዘስነቐን ብምዃኑ መጠን
መምህር ህይወት ብዝብል ቅጽል ተጸዊዕዩ ብዘይካቲ ብህይወት ንኽጸንሕ ዝነበሮ ስምዒታቱ ዘቃጽል ድሌት ኩሉ ሰቡን ክጸንሐሎም ነይሩ ትምኒታቶም ንሱ እቲ ዘጋጠሞ ናይ መልመስ ሕማም ኣብ ቅድሚኡ ብምዃን ሕልሙ ካብ ምግሃድ ንኽዓግቶ ዕድል ክህቦ ይመረጸን ኩሉቲ ኣብ መንገዲ ህይወቱ ዘስዕበሉ ዝነበረ ዕንቅፋት ብዘየገድስ ኩሉቲ ብኻልኦት ሰባት ካብቲ ዘለዎ ህይወት ሞት ይሓይሽ ዝብል ኣጽምኻ ዝሰብር ዘረባታት ብዘየገድስ ተስፋ ምቑራጽ ከም ኣማራጺ ክጥቀመሉ ፍጹም ኣይደልየን ምስ ኩሉ ጸገማቱ ነቲ ብደኳትሩ ዝተነግሮ ናይ ሞት ትጽቢት ስዒሩ ካብታ ዝተሓበረቶ ህሞት ንኽልተ ዓመታት ሓሊፉ ን55 ዓመታት ዝተፈላለዩ ድንቅ ኣልቦ ዓወታት ብምምዝጋብ ሕልሙ ኣግሂድዩ ኣብ መበል 76 ዓመቱ ብሞት ካብዚ ዓለም ዝተፈለየ ነፍሴር ሳይንቲስት ዓለምና ስቲቨን ሃውኪንግ ኣካላቱ ዳኣልሚሱ ነይሩ እምበር ኣእምሮኡን መንፈሱን ግን ፍጹም ኣልሚስዎ ይፈልጥን ኣብ ናይ መወዳእታ ደቃይቕ ኣብ ዓለም ኣብ ጸንሓሉ ህሞት ድማ ንዓለም ሓደ ኣዝዩ ብሉጽ ዝኾነ ምኽሪ ብምግዳፍ ይተፈልይዋ ንሱ ድማ ናብ ሰማያን ቃዕሪርካ ከዋኽብቲ ክትዕዘብ ዘክርሞ ሽዑ ናብ ታሕቲ ገጽካ ኸይትጥምት ኣብ ዝፈለምካያ ናይ ስራሕ ጎደና ኢድካ ይትሃብ ስራሕ ትርጉም ምንባርካ ዘረጋግጽ ከም ምዃኑ መጠን ህይወት ብዘይ ስራሕ ኮንቱ ምዃና ክስቆረካ ይግባእ ብዘይካዚ ዕድለኛ ኮይንካ ፍቕሪ ኣብ ዝረኸብካሉ እዋን ምንባራ ፍቕሪ ከም ዘሎ ዘክር ግን ተጠንቀቕ ከይሃድመካሞ ምንባርካ ኸይዝረግ ትሪኦ ትሰምዖ ትዛረቦ ዘበለ ትርጉም ከም ዘለዎ ዘክርሞ ሽዑ ህላዊ ኣድማስ ክንጸረልካዩ ዋላ እውን ኣብቲ ዝዓበየ ጸገም ወይ ድማ ብድሆ ክፋል ዓለም ትነብር እንተለኻ ንዓኻ ትርጉም ምንባርካ ዝህብ ዝነኣሰት ነገር ክትገብር ከም ዘለካ ብርእሰ ተኣማንነት እመን እዚ ግን ኣብ ተስፋ ምቑራጽ ዘይተኣምን እንተኾንካ ጥራዩ ኣጆኻ ኣጆኺ ተባዓትን ወሰንትን ጥራይ ንኹን እምበር ዓወት ዝነግፎ ሰብ የለን ምኽንያቱ ኣብ ህይወት ተስፋ የስራሓካ ስራሕ ድማ የምብረካ ሓፂር ጉዕዞ ዓወት ነፍሴር ስቲቨን ሃውኪንግ ነዚ ይመስል ታሪኽካ ወይ ድማ ታሪኽክኸ